ብሽክለታ ክትጅምራ ከለኽን ዝደፋፍኣክን ወይ ድማ ዝጸለወክን ሰብ መን ነይሩ? መጀመርታ ከም ዝበልኩ ተጻዋቲት ኩዕሶ እየ ነይረ። ሕጂ ኣብ ኩዕሶ ዳርጋ ዓወታትሲ ነይርና ኢና። ምስቲ ጓል ነገርስ ገዛስ ኣይደገፍዎን ማለት እዩ። ካብኡ ፋዘር እንታይ ይብል፣ ኮርሶ ተትፍትን እኮ ገለገለ ኢሉ ተዛረብ ማለት እዩ። ካብኡ ሲስተር መፅያ፣ ኖ፣ ኖ፣ ኮርሶ ፅቡቅ ኣላ፣ ሮሚኖ ዝበሃል ተቐዳዳማይ ሓፍቱስ ንሲስተር መሓዛ እያ። ኮርሶ ተትጅምር ፅቡቅ ምስ መፀት ገለገለ ኢሎም ሕጂ ኣብቲ ገዛ እንታይ ይገብሩ ይዛረቡ ማለት እዩ። ሕጂ ኣነ ክጅምሮ ከለኹ ነቲ ኮርሶ ብዙሕ ኣይደገፍኩዎን። ማለትሲ ንዕኦም ደስ ዝብሎም ገለ ገለ ኢለ ምስ ኣተኽዎ ኣብቲ ኮርሶ እውን ብዙሕ ሽዑ ናብ ኩዕሶ ጥራይ ማዘር ሕጂ ኣትሌቲክስ ተትኸውን ጎያይት እያ ነይራ። ጎያይት ሓምባሲት ኣምሳሉ ኣብቲ ገዛ ስፖርታውያን ስራሕ ኢና ነይርና። ካብኡ ጎያይት ኢላትኒ ችቾሮ ሰይዳትኒ ሽዑ ክዳነይ ግዳይ ጫማ ገለ ገዚኣ ችቾሮ ከይደ ኩነታት ኣርእያ ኣቢለያ እዚኣ ትከውን ኢለ ጥው ኢለ ኩዕሾ ተፃዊተ ንገዛ ኣቱ ጫማ ኢለ ወላዊለ ገለ ከመይ ነይሩ ጉያ ገለ ትብለኒ ቤላ ተዓዊተ ከማን መፀ ገለ ኣላ። ሕጂ ዋ ጅምር ኣቢልክስ ተዓዊትኪ? ጅምር ኣቢልክስ እወ ተዓዊትና ሕጂ ፅባሕ መራር እያ ንዋቢና ገለ ኣላ። ዋ ኣነ እኮ ጎያይት ነይረ ከም ዘሎ ከም ዘሽኳዕና ክትፈልጥ ግን ስቕ ስቕ ድሓር ድሕሪ ክንደይ ግን ነጊረ ኣነ ከምዚ ጉያ ኣይከውንን እየ ኣነ ኩዕሶ ጥራይ ክፃወት ገለ ኢላ ኩዕሶ ኣይትፃወትን ትብለና ኣማ ኩዕሶ ኩላና ኣይንድግፎ ኢና ኣይፃወትን ኢላኒ። ካብኡ እቲ ኩዕሶ ሽዑ እንዳገደፍኮ መፅየ ኣብ ኮርሶ ኣትየ ኮርሶ ሽዑ ሲስተር ዳጋ ከም ምሻሎ ኩሎም ኣተባቢዖምኒ ገለ ጀሚረ ብዙሕ ሽዑ ኮሮና መፅዩ ገለ ብዙሕ ምሻሎ ኣይፀናሕኩን መሰናኽላት እንዳገደፍኮ ገለ ሽዑ ኮሮና ብምሉኡ ኮፍ ኢለ እተን ስሩዕ ትሬን ዝበሃል ሲ ኣብዘን 5 6 ወርሒ እየ ጀሚረ ሰጥ ኢለ ማለት እዩ እምበር ይጅምሮ ይገድፎ ይጅምሮ ይገድፎ እየ ነይረ። ካብኡ ማዘር እንዳደፋፈአትኒ ወላ በቲ ኣመጋግባይ ገለ ኣብ ኮሮና ነብሲ ወሲኸ ነይረ። ፅቡቅ ጌራ ሽዑ ማዘር ኣብዛ ሕጂ ዝጀመርኩላ ማለት እዩ ፅቡቅ ኣምፅያትኒ። ካብኡ ሳይክል ባጀት ከዓ ደሓን እዩ ከምቲ ናይ ቀደምሲ ኣይኮነን ሕጂ ኩሉስ ተማሓይሹ እዩ ማለት እዩ። በዚ ኣጋጣሚ እዚ ከመስግና ደሊ በቲ ከዓ ንሮሚንዞ ከዓ ዕጥቂ ገለ ሂቡ ዘጀመረኒ ዕጥቂ ዳቢስታ ኣይ ሚን ኩሉ ዋላ ሳይክል ገለ ንሱ ምሻለ ኩሉ ማለት ሓጊዝኒ እዩ ንዓይ። በዚ ኣጋጣሚ እዚ ከመስግኖም ደሊ ማለት ነደይ ከዓ ቀንዲ ስጋ ሕጂ ተስፋ ዘይቆረፀት ማለት እዩ። ናብ ኮርሶ ክኣቱ ዝደፋፍኣኒ ፋዘረይ፣ ቀደም ኮርሳተር እዩ ነይሩ ፋዘረይ። ሕጂ ብሰንኪ ጉድለት ናይ ገንዘብ ስለ ዘቋረጾ፣ ከቋርጾስ ኣይደለየንን ክድግፈኒ ደልዩ ማለት እዩ። ክሳብ ሕጂ ኸዓ ጽቡቅ ደገፉ ኣይተፈለየን ናይ ፋዘረይ፣ ጽቡቅ ይኸይድ ኣሎ ማለት እዩ። ሕራይ የቐንየልና። ናብ ዝቕጽል ሕቶ ክሰግር እየ። ዘንጸባረቕክንኦ ዓወታት ከ እንታይ ይመስል? ብደረጃ ቤት ትምህርቲ፣ ንኡስ ዞባ፣ ዞባ፣ ሃገር፣ ኣህጉር እንታይ ይመስል ነይሩ ክትዕልላና? መጀመርታ ናይ ቤት ትምህርቲ ድዋዕዳድ ናይ ቤት ትምህርቲ ተፃዊተ ቀዳመይቲ ወፂኣ ኣብ ናይ ሓመድ ማለት እዩ ናይ ፅርግያ ወርቂ መዳልያ ተሸሊመ። መሊሰ ናይ ከተማ መፅየ ካልኣይቲ ወፅየ ብሩር መዳልያ ተሸሊመ። መሊሰ ናይ ምምሕዳር ተፃዊተ ኢደይ ተሰይረ ከለኹ እታ ናይ ፈለማ መዓልቲ ዝተፃወትኩላ ጆሶ ገለ ከይገበርኩ ኣብኡ ኩላ ተሰይራ ኩላ እየ ተፃዊተ ሳልሰይቲ ወፅየ። ኣብታ ትመፅእ ዘላ ሰንበት ቀዳመይቲ ወፅየ። ኣብታ ሓንቲ ቀዳመይቲ ወፅየ ናይ ቀዳመይቲ ተሸሊመ ናይ ምምሕዳር ማለት እዩ። ሽዑ ናይ ኢብራሂም ሱልጣን ናይ ቤት ትምህርቲ ተፃዊተ ናይ ቀዳመይቲ ምፅየ። ናይ ማውንቴን ሻምፒዮን ኤርትራ ከምኡ እውን ኣብ ማውንቴን ሽዱሽተ ወርቂ መዳልያ ኣምፅየ። ሻምፒዮን ኤርትራ ብኮሮናን ብቸርኪቶን ኣምፅየ። ዘዋርቲ ዋንጫ፣ ናይ ሳዋ ገለ ትብል ነበር። ብሓፂሩ 24 ወርቂ መዳልያ ትሽዓተ ዋንጫ ኣለዋኒ። ዋው፣ በጃኻን ጣቕዒት። ኣነ መጀመርታ ዝተዓወትኩሉ ናይ ትምህርቲ እየ፣ ናይ ካልኣይቲ ተሸሊመ። ሕጂ ኸዓ ናይ ፌደሬሽን ናይ ሳልሰይቲ ተሸሊመ ኣለኹ። ኣብዚ ዝመፅእ ፀወታ ኸዓ ልዕሊ እዚ ዘለኽዎ ክብርትዕን ክመሓየሽን ተስፋ እገብር። ንሕና እውን ክንፅበየኪ ኢና። ኣነ ዝጀመርኩሉ ናይ ትምህርቲ ቀዳመይቲ ወፂአ። ሽዑ ብድሕሪ ኣብ ናይ ዞባ ማእከል ገለ ናይ ፌደሬሽን ገለ ማለት እዩ። ኣብኡ ኸዓ ቀዳመይቲ ተዓዊተ። ድሕሪ ሽዑ ናይ ዞባ ማእከል ናይ ሻምፒዮን ዞባ ማእከል ነይራ። ሽዑ ኸዓ ኣብኣ ኸዓ ቀዳመይቲ ተዓዊተ። ሽዑ ሻምፒዮን ኤርትራ ነይራ። ኣብ ሻምፒዮን ኤርትራ ኸዓ ቀዳመይቲ ኸዓ ተዓዊተ፣ ዋንጫን መዳልያን ወሲደ። ኣብ ናይ ሻምፒዮን መምረፂ ናይ ኣፍሪቃ ኸዓ ኣብኣ ኸዓ ቀዳመይቲ ተዓዊተ። ሕጂ ኸዓ ኣብዚኣ ናይ ሃገራዊት ናይ ፌደሬሽን ናይ ኣፍሪቃ ኸዓኒ ካልኣይቲ ተዓዊተ ማለት ብሩር መዳልያ ወሲደ። ሕጂ ኩሉ ብሓፈሻ ኩሉ እንታይ ይበሃል ሲ 14 ናይ ኩዕሶ ዝፃወተሉ ዝነበርኩ ኣርባዕተ ኣለዋኒ። ኩለን ከዓኒ 15 ገለ ናይ ኮርስ ኣለዋኒ። ሓሙሽተ ኸዓ ዋንጫ ኣለዋኒ ማለት እዩ። ዋው፣ ፅቡቅ። እታ ናይ መጀመርታ ዓወተይ ናይ ምምሕዳር እያ ነይራ፣ ናይ ቀዳመይቲ ማለት እዩ። ብድሕሪኡ ናይ ፌደሬሽን ከዓ ክልተ መዳልያ ናይ ቀዳመይቲ ወሲደ፣ ናይ ቤት ትምህርቲ ከዓ ናይ ብሩር መዳልያ ወሲደ፣ ናይ ካልኣይቲ ማለት እዩ። ካብኡ ዳኮርሶ ተሰጊረ፣ ኣብ ዳኮርሶ ከዓኒ ናይ ሳልሰይቲ ክልተ ወሲደ። ብድሕሪኡ ሓንቲ ናይ ካልኣይቲ፣ ሓንቲ ከዓ ናይ ጭራ ቁረፅ ዝነበረትላ ፀወታ ከዓ ናይ ሳልሰይትን ወሲደ። ኣብዛ ናይ ላስት ዝነበረት ናይ ክራይቴሪየም ከዓ ናይ ቀዳመይትን ወሲደ። ብቕድሚአን ዝነበራ መገሻ እውን ኣብ ግብፂ ኣብ ሸርምሸኽ ዝበሃል እዩ ነይርና ውድድር። ኣብኡ ከዓኒ ናይ ክሮኖን ተዓዊትና፣ ናይ ክሮኖሜተር ሳልሰይቲ ተዓዊተ፣ ናይ ጋንታ ከዓኒ ቀዳመይቲ ወርቂ ማዳልያ ኣምፂና ማለት እዩ። ብጠቕላላ ከዓ 13 ማዳልያን ሓንቲ ዋንጫን ኣለና ማለት እዩ። ኣብ ፀወታታት ዝኣተዋ መጀመርታ ናይ ትምህርቲ ነይሩ። ኣብቲ ናይ ትምህርቲ ናይ ሳልሰይቲ ኣትየ፣ ነሓስ ማዳልያ ከዓ ተሰሊመ። ብድሕሪኡ ናይ ፌደሬሽን ተፃዊተ ማለት እዩ። ኣብቲ ናይ ፌደሬሽን ተፃወትኮ ፀወታታት ከዓ ናይ ቀዳመይቲ ኣምፂአ ወርቂ ማዳልያ ተሸሊመ። ፅቡቅ። ቀዳመይቲ ተሸለምኳ ናይ ምምሕዳር እያ ነይራ፣ ናይ ካልኣይቲ ማለት እዩ። ብድሕሪኡ ቀፂለ ናይ ትምህርቲ ናይ ካልኣይቲ፣ ካብኡ ናይ ዞባ ማእኸል ከዓ ናይ ካልኣይቲ ተሸሊመ ማለት እዩ። ሻምፒዮን ዞባ ማእኸል ከዓ ናይ ሳልሰይቲ ማለት እዩ። በቃ። ፅቡቅ። ዝተዓወትኩለን ኣብ ናይ ማውንቴን ኣብ ናይ በዓል ናፅነት ዝካየድ ዝነበረ ውድድር ናይ 24 ጉንበት ናይ ቀዳመይቲ ኣምፅአ። ካብኡ ንጋንታ ኣረግ ምስ ሰገርኩ ከዓ ኣብዚ ቀረባ ግዜ ናይ ፌደሬሽን ዝተኻየደ ውድድር ናይ ሳልሰይቲ ተዓዊተ። ናይ ሃገራዊ ፌደሬሽን ዝሰርዕዎ ውድድር ድማ ናይ ሳልሰይቲ ተዓዊተ ማለት እዩ። ናይ ዞባ ማእከል ብናይ ትምህርቲ ተዓፂና ተፃወትናሉ ከዓኒ ናይ ሳልሰይቲ ኣምፅኤ ማለት እዩ። ብሃገር ደረጃ ከዓ ኣብ ናይ ሻምፒዮን ኣፍሪቃ ከዓነ ኣብ ግብፂ ዝተኻየደ ውድድር ከዓ ናይ ሚክስድ ሪለይ ተወዳዲረ ናይ ካልኦት ናይ ብሩር ማዳልያ ተሸሊምና ማለት እዩ። ብሓፈሻ ብናይ ኩዕሾ ሰለስተ ማዳልያ፣ ብናይ ስፖርት ድማ ሽዱሽተ መዳልያ ኣለኒ። ትሽዓተ ማለት እዩ። ብናይ ኮርሶ ከዓኒ ሽዱሽተ ማዳልያ ማለት እዩ። ጠቕላላ ትሽዓተ ማዳልያ ኣለዋኒ። ሕጂ ከዓ ዝለዓለ ቀፅሎ እዩ ዘሎ ማለት እዩ። ንሕና ክንፅበየኪ ኢና። ብመጀመርያ ኣብ ናይ ቤት ትምህርቲ ተዓዊተ፣ ናይ ቀዳመይቲ ተዓዊተ። ኣብኡ ከዓ ብድሕሪኡ ከዓ ድሕሪ ዓመት ገለ ከዓ ኣብ ናይ ኢብራሂም ሱልጣን ናይ ሳልሰይቲ፣ ኣብዚ ናይ መወዳእታ ከዓ ናይ ሸርመሸኽ ናይ ጋንታ ክሮኖ ናይ ግብፂ ናይ ጋንታ ክሮኖ ወርቂ ኣምፂአ። ኣነ መጀመርታ ናይ ቤት ትምህርቲ ተፃዊተ። ኣብ ናይ ቤት ትምህርቲ ድማ ኣብተን ሰለስተ ፀወታታት ኣብቲ መጀመርታ ናይ ታሽዐይቲ ኣትየ፣ ኣብተን ካልኣይቲ መዓልቲ ተፃወትኳ ድማ ናይ ሳልሰይቲ ኣትየ። ብድሕሪኡ ኣብታ ሳልሰይቲ መዓልቲ ከዓ ናይ ራብዐይቲ ኣትየ ማለት እዩ። ኩሉ ምሉ ናይ ራብዐይቲ ኮይኑ። ሕጂ ድማ ኣብዚ ናይ ሻምፒዮን ኣብ ናይ ፌደሬሽን ኣብ ተፃወትኳ ድማ ናይ ሓምሸይትን ናይ ካልኣይትን ኣምፂአ ማለት እዩ። ኣነ እኳ ሕጂ መጀመርታ ማለት ሕጂ ብዝቐረባ እዋን እየ ጀሚረ ኮርሶ። ናይ በዓል ሚለና ሮምና ገለ ናተን ማዳልያ ሰሚዐስ ሕጂ ኣነ ክንድዚ ማዳልያ ኣለኒ ክንድዚ ዋንጫ ኣለኒ ኢለ ይሕስን እየ። ዝጀመርኩሉ ናይ ቤት ትምህርቲ እዩ። ኣብታ መጀመርታ ነገርኩም ወዲቐ 15 ሽዑ ኣትየ። ኩሉ ሰብ ግን ኣብታ ኩናትካ ደይወዓለስ በሊሕ እንዲ ዝኾነልካ ኣድጊ 15 ኣድጊ ኣድጊ ሰብ ኣብ ሕጂ ተኽተድምዒ ገለገለ ኢሎምኒ። ድሓን ክትርእዩኒ እንዲኹም ናቱ መዓስ ኮይኑ ኩላተን እኮ ሰብ ዳንጋ እየን መሊአን ዘለዋ ብትሬንን ገለን ኩላተን እንተትርእይወን ገለ ኢለ ገዛ ምስ ከድኩ እቶም ጎረባብትና ምስ ፀረፉንስ ብኽያት ስዒርኒ። ኣብ ናይ ካልኣይቲ ፀወታ ከመይስ 14 ኣትያ ሓንቲ ሰብ ገምጢልኪ ኢሎም። ለውጢ ትበሃል የብልክን ገለ ኢሎምኒ። ብሕጂስ እሞ ሓንቲ ፀወታ ኣላትና። ኣብታ ሓንቲ ከዓ ንድሕሪት መልሲ 16 ትምለሲ። ጎረቤትና ኣሎ በቃ ኣሰራጢኒ። ምክንያቱ እታ ኮርሶ ክጅምራ ስለ ዘይደለየ በቃ ብፀርፊ ጥራይ የብክየኒ እንዳበኸኹ ግን ተስፋ ኣይቆረፅኩን። ኣብታ ናይ መወዳእታ ከዓ ሽዑ ሜስ 11 ወፂአ እያ። 14፣ 13፣ 12፣ 11 ረእየን እንታይ ለዊጥኪ? ወላ ሓንቲ ለወጥኩን ገለ ኢሉኒ። ብድሕሪኡ ሽዑ ብዝሕዛ ናይ ቤት ትምህርቲ ገዛና ምስ ኣፍቀዱለይ ሰላ ናይ መደሓገዝ ምዛ ናይ ፌደሬሽን ተፀንቢራ ማለት እዩ። ኣብ ናይ ጋንታ ፅንዓት ፈሪመ ንሳ ናይ ፌደሬሽን ከዓ ጀሚረ። ሕጂ ኣብታ ቀዳመይቲ መዓልቲ መግቢ ኣበያ ካብ ገዛ ንማማ ወፂአ ሓሚመ ማለት እዩ። እታ ፀወታ ኣቋሪፀ። ከመይ ደኣ ነይሩ ፀወታ ኢልኒ። ፅቡቕ ነይሩ፣ እስከ ቀዳመይቲ ወፂኣ ኢለኒ። ምኽንያቱ ከምታ ዝሓለፈት ኣድጊ ኢሉ ክፀንሕ እንታይ ደኣ እሞ ክገብር። ድሓር ሽዑ ደቂ ገዛውትና ክሪኡ ድመፁ ነይሮም። ሓሚማ እንዳ እዚኣ ኢላ መዓንጣ ደይብላ፣ ብሕጂ ከዓ ክንሪኣ ኢና ገለ ኢልዎ። ኣብ ካልኣይቲ ፀወታ ሕጂ እዘን ናይ ፌደሬሽን መዳለዊ ዝነበራ ብጣዕሚ ነኺሰ ኣትየ። ወላ ኣየእቶ ኣብቲ ቶፕ 10 ስኒ ግድን ፀወታ ክውዳእ ኣለኒ ኢለ። መጀመርታ ሕጂ ግሩፖ ፈሌና ከይደን ንዝውር ነርና በይንና። ሓንቲ ናይ ሰራዊት ሳዋ ጋንታ ነይራ፣ ሓንቲ ከዓ ናይ ውልቂ ነይራ። ንዝውር ነርና። ድሓር ሽዑ እታ ምሳና ነበረት እንታይ ትብለኒ፣ ሰብ ዳንጋ እየ ንኸይድ ኣለና፣ ንሕና ዳ ኣለና ገለ ኢላትኒ። እቲ ንዕናይ ክነርክበን ኢና። ብሕርከስ ተስፋ ክቆርፅ ኣይደለኹን። እታ ፀርፊ እያ ንዓይ ትረኣየኒ ደላ። ንዕናይ ጥራይ ክነርክበን ኢና ኢላ፣ እዚኣ እንዶ ንቑረፅ ንእተወን ኢላትኒ። ሕጂ እታ ምቑራፅ ከዓኒ ዲስኳሊፋይ ከም ተብል ፈሊጣ እያ ትብለኒ። ኣነ ይቆርፅ፣ ናይ ንስኺ ግን ተርክብየን ትኾንኪ ከይድርክብየን ኢላ። ነና ኣይርክበኒ። ድሓር ሽዑ በቲ ኮይኑ በቲ ስታ ግሩፖ ለጊብናያ። ዘዊረ፣ ከምዘይሓልፍ ዘዊረ፣ ልበይ ብኣፈይ ክትወፅእ ደልያ። ሽዑስ ኣጆኹም ሽዑ ኪዱ መሓሩና ንስኻትኩም ከዓ። ምኽንያቱስ ብጣዕሚ ደኺመ፣ ብጣዕሚ ልህልህ ነይረ መጀመርታ ስለ ዝኾነ። ለጊብናያ። ድሓር ሽዑ መወዳእታ ኩላተን ተመክሮ ስለ ዘሎ ሓፍ ሓፍ ኢለን ገለ ኣትየን 10ይቲ ኣትየን። ድሓር ሽዑ ፅቡቕ ተፃወትኪ ኢሎምኒ። ኣይ፣ ሕጂ ከዓ ከድኩም ትሕስውልና፣ ኣድጊ ተብሉኒ ገለ ገለ ኢለዮም። ብዝኾነ ግን እቲ ደገፍሲ ኣይወሓደንን። 10ይቲ ኣትየ እዛ ናይ ሕጂ ፀወታ ዝነበረ። ኣይ ሆፕ ከዓ ብሕጅስ እቲ ቀዳመይቲ ካልኣይቲ ሳልሰይቲ ምስ ፃዕሪ ዝመፅእ ስለ ዝኾነስ ፅዒረ ከምፅኦ እየ፣ ከም ናይ በዓል ሚለና ሮምና እውን ከርክበኒ ይብል ኣነ። ኣምላኽ ሓግዘኒ። ተስፋ ደይ ምቑራፅኪ ግን ማራ ዘሐጉስ ነገር እዩ። ፅቡቕ። ቀፂለ ዝሓተክን ሕቶ ከዓኒ፣ ኣብ ልምምድ ወይ ድማ ኣብ ውድድር ከለኽን ዘሕዝንን ዘሐጉስን ኣጋጣሚ ዘጋጥመክን። ምኽንያቱ ሲ ኣብ ዝኾነ እንታይ ዝበሃል ሲ ኣብ ልምምድ ድዩ ኣብ ገለስ ዘጋጥመካ ዝኾነ ነገር ኣሎ። ዘሐጉስ ይኹን ዘሕርቕ። ንስኻትክን ከ ካብ ዘጋጠመክን ክተዕልላና። ኣብ መጀመርታ ትሬኒንግ ናይ ምሸት እየ ኣነ ዝሰርሕ ካብ ጋንታ ፍልይ ኢለ። ሱሳን ኣላ መሳርሕተይ። ሕጂ ኣብታ ሽዑ እዋን ምሳይ ኣይነበረትን ሱሳን። ናይ ምሸት እየ ወፂአ። ከይደ ኣይፈልጥን እየ መንጎዳ። ሕጂ እንዳተመለስኩ እንከለኹ ኣህባይ ኣብኡ ከቲረናና። ክሳብ ሳተን ላዕሊ ድይባ ኣነ ከዓ ታሕቲ በፂሐ ድየ መፅእ ኢለ ተዓቐበሲ ትረኣየኒ እንድያ ደላ ከመይ ከም ዝድይባ፣ ግን ናብኣ ናብ ታሕቲ መሊሰ ተመሊሰ ቁሩብ እየ እኮ ከይደ። ምልስ ተበልኩ ኣብኡ ክበኣሳ ፀኒሐና። ናይ ብሓቂ ሽዑስ ደንበርከስ ዶ ገዛና ክምለስ እየ ኢለ። ሓደ ሰብኣይ በዓል ማኪና ሓሊፉ ነይሩ። ኣቦይ ዘን ኣህባይ እባ ኣሕልፈኒ ኢለዮ። በዚ ዳ ተመላለስኪ ኣህባይ ኣሕልፈኒ። ጀማሪት ከም ምዃነይ ወላ ኣይነገርክዎ። በርከስ እንታይ ክትገብሪ በዚ መፂኺ ክብለኒ እዩ። ኣሕሊፍኒ እተን ኣህባይ። ሽዑ ድጎየኹ ከመይ ገዛና በፂሐ ኣይተረድኣኒ። እተን ኣህባይ ጥራይ ይረኣያኒ ነይረን። ኣህባይ ኣፍሪሕና ማለት እዩ። ሕማቕ ኣጋጣሚ ዘጋጠመ ማለት እዩ። ብናይ ዓርበ ረቡዕ እንዳወረድኩ እንከለኹ መጀመርታ ግዜ እዩ። ሓንቲ ዓባይ በጣሕ ክልተ ኮንቴነር ዝፀዓነት መፅያ። ሕጂ ምፅእ ምስ በለት እታ ሳይክል ወላ ሒዘያ ከም ዘለኹ ረሲዐ፣ ኡይ ተጣሒነ ገለ ኢለና ጠጠው ኢላ ኣላ። ድሓር ሽዑ ሓደ ኮርሳተር ነይሩ ምሳይ፣ "ተኾንኪ ደኣ ትፈርሒ?" ኢሉንስ፣ እታ ሓንቲ ከይዳስኒ፣ እታ ሓንቲ መይሳ ኣርኪባታ። ውይ ኣታ ሎማዓንትስ ማማ ከማን ቻው ኣይበልክዋን። ከሳ ኣደላ ምሳይ ንዓይ ቻው ድላ። ምስ ብራዘረይ ከዓስ ካብ ገዛ ተባኢስና ወፂናስ ድኳን ምስ በፃሕኩ ታሕቲ ምስ ወረድኩስ ፀዊዕንስ ፊልያ ምን ህትበልኩስ ቻው ብኡ ጌርካ ኣይትመለስና ኢሉኒ። ሕጂ እታ ዝበለኒ ተዘኪሩኒ ሎማዓንቲ ኣይምለስን እየ። ኩላተን ዓበይቲ ማኪና ጥራይ እየን ብኡ ዝሓልፋ። ክፀቕጣኒ እየን ኣይምለስን እየ። ኣብ ሓንጎለይ ኣሚነዮ ሜሳ እዛ ናይ እንዳ ኮካ እታ ማይ ሒዛ ትኸይድ መፅያ። እሳ ምፅእ ምስ በለት ነብሰይ ብጣዕሚ ኣሲረዮ ንታሕቲ ኢለ ተኾንኪ ሕለፍ ጥራይ ስራሕካ ስራሕ ኢለዮ ንዕኡ። ተኾንኪ ከምዚ ትፈርሒ ወላ እቲ በዓል ማኪና ንባዕሉ ሽዑ ጠጠው ኢሉ ተኾንኪ ከምዚ ትፈርሒ ኢሉንስ ፈሪሐ ድየ ኮንኩ ኢለ ተኾንኪ ኢሉንስ ወላ ሓንቲ ስነ ኣእምራዊ ምስ ረኣኹኻ ጥራይ ተሸርሺረ ፍሪሕካኒ ምስ በልክዎ ስሒቕኒ። እዚአን እተን ዘጋጠማኺ። ዘጋጠማኒ ሕማቕ ኣጋጣሚታት ድብለን እየን። ኣጋጣሚታት ድብለን ከዓ፣ ኣብ ናይ መጀመርታ ትሬን ማለት እዩ። መጀመርታ ሉካ ኣይጀመርክዎን ነይረ፣ ብኖርማል ጫማ ጀሚረ። ድሓር እቲ ጫማ ምስ ተገዝኣለይ ማማ ንፅባሕቱ ኣንቲ ትገብርዮ ኢኺ ክትወጢ። ሎም ደይገበርክዎ ዳ መዓስ ክለምዶ ኢለያ። ከይደ ሕራይ ግበርዮ ተላሕፂፅካ ካብኡ ትመፅና ገለ ኢላትኒ። ጀሚረዮ ኣብታ ናይ ቤት ትምህርቲ ፍረ ሰላም ዓቐበት ሉካ ኣትየ ከም ዘለኹ ረሲዐዮስ ፍሬኖ ኺስ ተገምጢለ ወዲቐ። ሽዑ ወዲቐ፣ ሳይክለይ ጎዲልዋ ነይሩ። ናብ ዳች ክሊስታ እየ ክዕሪ ዝኸይድ ነይረ። በዚ ሽዑ ተላሕፂፀ። ካብዚ ከኣ ሓቢአዮ እየ ድብል ዘለኹ። እንተኾንክ ከመይ ኣሎ ትሬን ኢሎምኒ። ፅቡቕ፣ ክሳብ ሎም ወዲቕክ ዶ ኢሎምኒ። ክሕሶ እየ ሓሲበ። ኣይወደቕኩን ኢሎም፣ እንታይ ኢላ እቲ እግርኺ ኢልኒ። ከም ዝተፈዳሕኩ ተረዲእኒ፣ ኣብታ ናይ ፍረ ሰላም እንድየ ተገምጢለ ኢለዮ። እዛ ኣጋጣሚ እዚኣ ሽዑ ደስሓቐኒ ክርስዖ ደይደሊ፣ ዓንደ ወዲ እየ ማችክሊስታ ክሮች፣ ከምኣ ኢሉ ስሒቑኒ፣ እንታይ እያ እቲ እግርኺ ኢሉኒስ፣ ቀስ ኢለ ሽዑ ወዲቐ እንድየ ኣብታ ናይ ፍረ ሰላም ኢለዮ። እቲኦም ኣወዳት ስለ ዝሰምዑኒ ስሒቖምኒ ትም ኢለ። ብድሕሪኡ ሽዑ ትሉክ ጽቡቕ ለሚደዮ ኣብ ኤርፖርት እንዳሰራሕኩ፣ ካብቲ ብጣዕሚ ደሐጎሰኒስ፣ ብድሕሪ እታ ሓንቲ ግዜ ብሉክ ምውዳቐይ ኣይወደቕኩን። ምስ በዓል ሊዱ ሰሪሕና፣ ብጣዕሚ ዝፈትዎ ትሬን ሽዑ ሰሪሐ። ካልኣይ እውን ምስ ጋንታስ ቀዳመይ ዝሰርሕ፣ ድሕጉስ ትሬን እውን ምስኦም ሰሪሐ። ማለተይሲ፣ ኣብ ህይወተይ ክምለስ ዘይክእል ነገራት ሽዑ ኣሕሊፈዮ ምስ ጋንታ ዝሰራሕኩሉ ትሬን ከኣ። ጽቡቕ።